ህዝብ ትግራይ ካቡልድ ወለዶ ዝወረሶ አይግዛን ባህላይ ምስ ሽሾ ሰራዊትን ዘመናዊ አጽዋራትን ጸላት ግንባር ገጥሙ ሕርሕራይ ድዒኹ ካብ መሬት ትግራይ ጸራሪግዎም ይዝበሉ ነበርቲ ከተማ ማይነብሪ ሕሉፍ ስዕረቱ ዝዘንግዐ እዚ ጉጅለ ግና ሓየ ሰራዊት ትግራይ ንሰላም ክብል ዝለቐቖም ቦታታት ከም ዕድል ተጠቒሙ መሬት ትግራይ ክቆጻጸር የምባሉ ከንቲ ሕልሚ ከም ዝኾነን ወፅዓን ጨፍጫፍን ጸላእቲ ዝቕበል እንግድዓ ከም ዘይብሎምን ገሊጾም ኣይኮነ ዶ ሕዚ በቲ ባዕሉ ለምፆ ኣፅዋር እናተወቕዐ ኣብቲ ቅድሚ ሕዚ ኣብኒነዮም እየ ከም ሕሩፅ ኢሉ ዝተጃሃረሉ ሰዓት እውን ከመይ ገይሩ ሕቁ ከም ዝተጓዘዘ ይፍለጥ እዩ ከዓንቲ ወል ህዝቢ ትግራይ ይንብርከኺ ክዝለይ ንንብርከኺ ጠላላ ደታቶም ላሃለናቶም ደቅና ኣብ ገዛ ልለና ንዑክድና ዓይና ውፅና ሰዲና ግምኒሀና ስኒቕና እምበይ ላበይ ዳ ንእስ ከንበርክኸና ግሕሰብ ነገር ባባ ሓሊፉ ለይኮነ ህዝቢ ትግራይ ይለሃለየ መጀመርያ እኳ ዘይተዓወተ ስክዕወት ኢልካ ዘበት እዩ ስለዚ ህዝቢ ትግራይ ካብ ወጣሽ ጀሚሩ ክሻዕ ሽማግሉ ድሉ እዩ ጉጅለ ፋሽስት ኣብይ ኣሕመድ ዝፍፅሞ ዘሎ ጆኖሳይድ ብሓገዛት ወፃኢ ኣጠናኺሩ ይቕፅለሉ ከም ዘሎ ዝሓበሩ እቶም ነበርቲ በዚ ኣይንስኮንን ሽርሕዞም ጸላእቲ ንምፍሻል ድልዋት ምዃኖም ኣረጋጊፆም ዱረን የምፅእ ታንኪ የምፅእ ምንም ንህዝቢ ትግራይ ዘይለዓግቶ ነገር ይኮነ ካብ ወፍርና ለውፅእና ነገር ይኮነ ካብ ዕጥቅና ለለፍትሐና ጉዳይ ይኮነ ኢልዋዕል ገደዶም ብቐልፂ ምና ኢና ንዋፅን ነዚ ድማ እናገብርና የኢና ንርከብ ዝተፈላለየ ካብ ዓብዪ ክሳብ ህፃን ዘሎ ማሕበረሰብ ነዚ ናይ ምክልኻል ናይ ምምካት ስራሕቲ እናተሰርሑ እዮም ዘለዉ ጠንኪርና ድማ ክንሰርሐሉ ኢና ከም ተጋሩ ማለት እዩ ጓርሲ ሰዓመት ግ ተዓፃፍ ካላሽነ ሒዘ ምስ ደቀ ይኸድ ና ለንበርክኸና ጉዳይ ይኾነ ኣየኻ ህዝቢ ትግራይ ኣብ ለለኻ ህሊኻ ለፍርሕና ጉዳይ ይህለይ ኣይዞኸ ኣየና ባህሊት ኣነ ባዕሊ ኩሉ ግዜ ህዝቢ ትግራይ ዘካይዶ ቃልስን ዝኸፍሎም መስዋእትን ብዓወት እዩ ዝፅምበል ዝበሉ እቶም ነበርቲ ኣብዚ ሕዚ ጸላእቲ ንምቕባር ዝግበር ርብርብ ህዝቢ ትግራይ ዳግም ጀግነቱ ከመስክሪ ይግባእ ኢሎም ድሉ ዕጡቕ ምዃኑ በዓል ስረ ምዃኑ መጀመርያ ልድሓር ዘይበለ ሕዚ ልድሓር ክብል ዘይኽእል ምዃኑ እዩ እና ሙሉእ ብምሉእ ዓወት ትግራይ ክዛዘም ምዃኑ ብትግራይ ደረጃ ይፈልጥ ቀድሚ ከዝለ ላወፈርና መፂና ኢና ከዝለ ሉሎብ ገዛ መንእሰይ ልሎ ሉሎ ክኸሉ ግብኦ ይቅር ዓበይቲ እውን እንተኾነ ቦታና ሒዝና ላብ ቃልሲ ኩልና ንውፃእ ባህሊት ኣነ ካብ ደቂ ንእሽተ ጀሚርና ቃዕምና ንፍቐደልና ንውፃእ ንሰርሕ ንቃለስ ጸላኢና ነጥፍእ በቃ